ደጊምና ርሑስ በዓል ቅዱስ ዮሃንስ ክቡራትን ክቡራንን። ምሉእ ዜና እንሆ ኣሮን ዓንዳይ። ብፁዕ ኣቡነ ጴጥሮስ ዓቃቤ መንበር ዘመንበረ ፓትርያርክ ቃለ ቡራኬ ሂቦም። ኣብ ንኡስ ዞባ ገልዓሎ ንጥፈታት ምዕቃብ ማይን ሓመድን ይካየድ ኣሎ። ኣብ ወደብ በይሩት ሓደጋ ባርዕ ንዋታዊ ጉድኣት ኣውሪዱ። መንግስቲ ኣሜሪካ ኣብ ልዕሊ 1000 ቻይናውያን ተምሃሮን ተመራመርትን ቪዛ ሰሪዙ። ዝርዝሩ። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከላት ኣዲባራ፣ ዓሊ ግድር፣ ገርገፍን ምኩትን ዞባ ጋሽ ባርካ፣ ከምኡውን መወሸቢ ማእከላት ቦይልልን ጊብዶን ዞባ ደቡባዊ ቀይሕ ባሕሪ፣ ትማሊ 10 መስከረም ብዝተገብረ ናይ ላቦራቶሪ መርመራታት፣ 20 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሓሙሽተ ኣብ መወሸቢ ማእከል ኣዲባራ፣ ክልተ ኣብ መወሸቢ ማእከል ገርገፍ፣ ሓደ ኣብ መወሸቢ ማእከል ዓሊ ግድር፣ ሓደ ኣብ መወሸቢ ማእከል ምኩቲ፣ ሽዱሽተ ኣብ መወሸቢ ማእከል በይሉል፣ ሓሙሽተ ድማ ኣብ መወሸቢ ማእከል ጊብዶ ተዓቒቦም ጸኒሖም። ብምልኦም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን፣ ኢትዮጵያን የመንን ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ጋሽ ባርካ ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 361 በጺሑ ኣሎ። 304 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 57 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 10 መስከረም 2020። ብፁዕ ኣቡነ ጴጥሮስ ዓቃቤ መንበር ዘመንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ኣቡነ ጴጥሮስ ኣብ መልእኽቶም ንመላእ ህዝቢ ኤርትራ ብሓፈሻ፣ ንህዝበ ክርስቲያን ድማ ብፍላይ፣ ከምኡውን ንሕሙማን፣ ኣብ ሓያል ጻዕሪ ንዝርከቡ ሰብ ሞያ ጥዕናን ኣብ ሓለዋ ሃገርን ልምዓትን ንዘለዉ ሰራዊት ምክልኻልን እንቋዕ ካብ ዘመነ ዮሃንስ ናብ ዘመነ ማቴዎስ ኣብጽሓኩም ድሕሪ ምባል፣ ኣብዚ ዓለም ብምልኣ ብተላባዒ ሕማም ኮሮና ቫይረስ ብከቢድ ፈተና ትሓልፈሉ ዘላ ግዜ፣ ሃገርና ሳላ ሓያል መኸተ ህዝብን መንግስትን ብሰንኪ እዚ ሕማም ናይ ሞት ሓደጋ ዘይተራእየለን ውሑዳት ሃገራት ብምዃና ተመስገን ዘብል ምዃኑ ገሊጾም። ኣቡነ ጴጥሮስ ኣስዒቦም፣ ኣብ መወዳእታ ወርሒ ነሓሰ ዝተራእየ ወራር ዕስለ ኣንበጣ ኣብ ዘራእቲ ከውርዶ ዝነበሮ ሓደጋ ብምትሕብባር ሚኒስትሪ ሕርሻ፣ ህዝብን ሰራዊት ምክልኻልን ብዝተገብረሉ መኸተ ይኹለፍ ምህላው ዓብዪ ምስጋና ዘውህብ ምዃኑ ኣገንዚቦም። ዓቃቤ መንበር ዘመንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ጴጥሮስ ኣብ መወዳእታ፣ ዘለዎ ንዘይብሉ ክመቅልን ክተሓጋገዝን፣ እሴት ሃይማኖትናን ሃገራዊ ባህልናን ከምኡውን መግለጺ ሕብረትናን ሓድነትናን ምዃኑ ብምጥቃስ፣ ኣብ ውሽጢ ሃገርን ወጻእን ዘሎና ዜጋታት ኣብ ጸገም ንዝርከቡ ወገናትና ክንረድእን ንኣረጋውያንን ዘኽተማትን ክንበጽሖምን ሓደራ ድሕሪ ምባል፣ ዓመተ ሰላምን ቅሳነትን ክገብረልና፣ ንሃገርና ኤርትራ ባሪኹ ድማ ምሕረቱን ሰላሙን ከብዝሓልና ሰናይ ምንዮቶም ገሊጾም። ኣብ ንኡስ ዞባ ገልዓሎ ማይን ሓመድን ብምዕቃብ ትሕተ ባይታዊ ማይ ንምህብታምን እቶታውነት መሬት ሕርሻ ንምኽዕባትን ዝዓለመ ማእቶታዊ ንጥፈታት ይካየድ ኣሎ። እቲ ብምውህሃድ ነበርትን ሓይልታት ምክልኻልን ዝዕመም ዘሎ ስራሕ ምጽጋን ብውሕጅ ዝተበላሸወ መስመር መጓዓዝያ ገልዓሎ ፎሮ ዓሳዒላ፣ ከምኡ እውን ምእላይ ናብ ሓውሲ ከተማ ገልዓሎ ዝኣቱ ውሕጅ ከም ዘጠቓልል እውን ወኪል ኤረና ሓቢሩ። ኣብ ዝሓለፈ ቀረባ ዓመታት ብዘሰላሰልዎ ማይን ሓመድን ናይ ምዕቃብን ማይ ኩዕታት ናይ ምፍዋስን ስራሓት ኣብ ብዙሕ ከባቢታት መሬት ከም ዝረግአ ነበርቲ ገሊጾም። እዚ ድምጺ ሓፋሽ ኤርትራ እዩ። ትማሊ 10 መስከረም ኣብ ወደብ በይሩት ሊባኖስ ኣብ ዝርከብ ነጻ ዞባ ብዘጋጠመ ባርዕ ኣብ ንብረት ጉድኣት ከም ዝወረደ ተቓሊሑ። ነቲ ኣብ መኽዘን ጎማታት መካይንን ዘይትን ዝተኸስተ ባርዕ ኣብ ትሕቲ ቁጽጽር ንምውዓል ንሰዓታት ዝቐጸለ ስራሓት መጥፋእቲ ሓዊ ከም እተኻየደ ዝጠቕሱ ሰብ መዚ ሊባኖስ፣ ንጠንቅን ሳዕቤንን ናይቲ ሓደጋ ዝምልከት ሓበሬታ ግን ዛጊት ኣይሃቡን። በቲ ሓደጋ ዝሰዓበ ብርቱዕ ዒግታ ትኪ ንከተማ ቦይሩት ኣብሊኽዋ ከም ዝወዓለ ተሓቢሩ። እዚ ሓደጋ እዚ ወርሒ ድሕሪ እቲ ህይወት 190 ሰባት ዝቐዘፈን ልዕሊ 5000 ዘቑሰለን ኣብ ወደብ በይሩት ዘጋጠመ ብርቱዕ ነትጉን ዕንወትን እዩ ዘስዕብ ዘሎ። በቲ ናይ 4 ነሓሰ ሓደጋ ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ብዝወረደ ዕንወት ልዕሊ 300,000 ነበርቲ ብዘይ መጽለሊ ከም ዝተረፉ እዩ ዝሕበር። በዚ ድማ እዚ ሓድሽ ሓደጋ ኣብ ልዕሊ ነበርቲ ከተማ በይሩት ከቢድ ራዕድን ቁጥዐን ከም ዝፈጠረ ማዕከናት ዜና ኣቃሊሐን። መንግስቲ ኣሜሪካ ኣብ ትካላት ላዕለዋይ ትምህርቲ ኣሜሪካ ናይ ዝመሃሩን ኣብ ኣሜሪካ ኣብ ዝርከብ ምርምራዊ ትካላት ናይ ዝነጥፉን ልዕሊ 1000 ቻይናውያን ቪዛ ከም ዝሰረዘ ኣፍሊጡ። ቤት ጽሕፈት ጉዳያት ወጻኢ ኣሜሪካ ትማሊ 10 መስከረም ኣብ ዘውጽኦ መግለጺ፣ እቲ ስጉምቲ ዝተወስደ ፕረዚደንት ዶናልድ ትራምፕ ዝሓለፈ 29 ግንቦት ኣብ ልዕሊ ኣሜሪካ ጸጥታዊ ስግኣት ዝፈጥሩ ካብ ቻይና ንዝመጹ ተምሃሮን ተመራመርትን ዝወሃብ ናይ ቪዛ ፍቓድ ክውንዘፍ ዝሃቦ ትእዛዝ መሰረት ዝገበረ ምዃኑ ሓቢሩ። ሰብ መዚ ኣሜሪካ ብወገኖም፣ እቶም ቪዛኦም ዝተሰረዘ ምስ ሚኒስትሪ ምክልኻል ቻይና ጥቡቕ ምትእስሳር ዘለዎም ኣዝዮም ውሑዳት ክፋል ናይቶም ንትምህርቲ ናብ ኣሜሪካ ዝመጹ ቻይናውያን ምዃኖም ኣነጺሮም። እቶም ሰብ መዚ ኣብ መግለጺኦም፣ እቲ ስጉምቲ ነቲ ቻይና ተካይዶ ከም ዘላ ዝገልጽዎ ኢንዱስትርያዊ ስለላዊ ንጥፈታትን ስርቂ ኣእምራዊ ዋኒንን ንምክልኻል ምዃኑ እዮም ሓቢሮም። መንግስቲ ቻይና ነዚ ብኣሜሪካ ዝተወስደ ስጉምቲ ብምኹናን፣ ምምሕዳር ፕረዚደንት ትራምፕ ኣብ ልዕሊ ቻይናውያን ተምሃሮ ዓሌታዊ ኣፈላላይ ከም ዘካየደ እዩ ከሲሱ። መንግስቲ ቻይና ኣብ ዝሓለፈ ወርሒ ሰነ ኣብ ዘውጽኦ መግለጺ፣ ቻይናውያን ተምሃሮ ኣብ ኣሜሪካ ከይዶም ትምህርቲ ክቐስሙ ንዘሎ ተኽእሎታት ንምዕጋት ብመንግስቲ ኣሜሪካ ዝውሰድ ስጉምቲ ተቐባልነት ከም ዘይብሉን ንኽልቲኤን ሃገራት ከም ዘየርብሕን ብምጥቃስ፣ መንግስቲ ኣሜሪካ ሓድሕዳዊ ምልውዋጥን ምርድዳእን ንምሕያል ኣበርቲዑ ክሰርሕ ጸዊዑ ነይሩ። ልዕሊ 360,000 ቻይናውያን ተምሃሮ ኣብ ላዕለዎት ትካላት ትምህርቲ ኣሜሪካ ከም ዝመሃሩ ዝሕብሩ ጸብጻባት፣ ካብዚ መስርሕ ልዑል ፊናንሳዊ ኣታዊታት ከም ዝርከብ የረድኡ። ዜና ንምዝዛም ኣርእስታቱ። ብፁዕ ኣቡነ ጴጥሮስ ዓቃበ መንበር ዘመንበረ ፓትርያርክ ቃለ ቡራኬ ሂቦም። ኣብ ንኡስ ዞባ ገልዓሎ ንጥፈታት ምዕቃብ ማይን ሓመድን ይካየድ ኣሎ። ኣብ ወደብ በይሩት ሓደጋ ባርዕ ንዋታዊ ጉድኣት ኣውሪዱ። መንግስቲ ኣሜሪካ ኣብ ልዕሊ 1000 ቻይናውያን ተምሃሮን ተመራመርትን ቪዛ ሰሪዙ። ዜና ተፈጺሙ።